ሰላሙ ዓለይኩም ወረሕመቱላሂ ወበረካቱሁ። ክቡራት ኣሕዋተይ፣ ክቡራት ተኸታተልቲ ሸበከት ሰላም፣ ኣቐዲምና እቲ ሒዝናዮ ዘለና ኣርእስቲ ቢፈድሊላሂ ዓዘ ወጀል፣ እንሆ ሎማዓንቲ እውን ሓድሽ ኣርእስቲ ሒዝናልኩም መጺና ኣለና ብኢዝኒላህ ስብሓነሁ ወተዓላ። ከምቲ ልሙድ እቲ ዓቢ ኣርእስቲ ናትና እሱ እዩ፣ ጎይታና ኣላህ ዝብል ስብሓነሁ ወተዓላ፣ ንሱ ኢና ሒዝና ዘለና እዚ ቅንያት እዚ። ቢፈድሊላህ ዓዘ ወጀል እንሆ ክሳብ ሎማዓንቲ ሳልሳይ ክፋል ወይ ራብዓይ ክፋል በጺሕና ኣለና ቢፈድሊላህ ዓዘ ወጀል። እቲ ንወስዶ ዘለና ኣብኡ ዕልሚ፣ ኣብኡ ንወስዶ ዘለና ትምህርቲ ናይ ኢማን ዓብዪ ትምህርቲ እዩ ቢፈድሊላሂ ዓዘ ወጀል። ጠብዓን ጋሻና ናይ ሎማዓንቲ ሼኽና ሼኽ መሓመድ ዓብደላ ምሳና ክህልው እዩ። ኣቐዲምና ሰላምታና ክነሕልፈሉ ኢና፣ ካብኡ ቀጺልና ናብቲ መደብና ክንኣትው ኢና። ክትከታተሉና ንዕድመኩም። ሰላሙ ዓለይኩም ወረሕመቱላሂ ወበረካቱ። وعليكم السلام ورحمة الله وبركاته. أهلا وسهلا ومرحبا. حياكم الله ሼኽ መሓመድ። ስብሓንላህ፣ ጉያ ጉያ ኢሉ ረመዳን ንሀለና ሕጂ ኣብቲ ቀዳማይ 10 ዳርጋ በጺሕና ማለት እዩ። ሎሚ ሻምናይ ለይቲ ዲና ዘለና ሎማዓንቲ? እወ። ሻምናይ ለይቲ፣ ስብሓንላህ። ሕጂ ከምኣ እንዳበለት ጥቕልል ጥቕልል ኢላ፣ ኸላስ ዓሽር ኣልኣዋኽር ክኣቱ እዩ። ብድሕሪኡ ስብሓንላህ። ከምቲ ዓድና ዝብልዎ ዝነበሩ ወዳዕ ወዳዕ። ቅድሚ ናብቲ ፕሮግራምና ምእታውና ሸኽና፣ ከምቲ ፍሉጥ ጠብዓን እቲ ፕሮግራምና ዓቢ ንሱ እዩ ጎይታና ኣላህ ስብሓነሁ ወተዓላ። እንታይ ንብል ንነብስናን ንኣሕዋትናን ጉያ ናይ ረመዳን ድኸይድ ዘሎሲ ከመይ ኢልና ክንጥቀመሉ? ከይከዶ እንከሎ፣ እቲ ሰናይ ዝገብር ዘሎ እንታይ ክንህቦ? እቲ ቁሩብ ዝሕተል ኢሉ ዘሎ እንታይ ክንብሎ? ኣቐዲምና ናብዚ ክንዛረብ ሸኽና። بسم الله الرحمن الرحيم. الحمد لله رب العالمين، وصلوات الله وتسليماته وتبريكاته على خاتم الأنبياء وسيد المرسلين نبينا محمد وآله وصحبه أجمعين. على كل حال، ታልን ኩሉ መጀመርታ ዘለዎ መጨረሽታ ኣለዎ። ኣላህ። ኩሉ ኣብዚ ትሪኦ ዘለኻ ትሪኦ፣ ኩሉ መጀመርታ ኣለዎ፣ መጨረሽታ ኣለዎ። ያኮ ዕድመና ተሪኢኻዮ መጀመርታ ኣለዎ፣ መጨረሽታ ድማ ክረኣ እዩ። ኣላህ። እዚ ኩሉ ኸልቂ ረቢል ዓለሚን ዝኸለቆ ስብሓንሁ ወተዓላ መጀመርታ ገይሩ መጨረሽታ፣ ዋላ እቲ ዕድመ ተነውሐ። ያኸ ከም በዓል ሰይድና ኣደም፣ ከም በዓል ሰይድና ኑሕ፣ እዚኣቶም ዕድሚኦም ነዊሕ ነይሩ። ዓጀብ። ላኪን እንታይ ይብሉኻ? لكل بداية نهاية። እዚ ድማ፣ እዚ ወርሒ እዚ ድማ ስብሓንላህ መዓስ ይመጽእ ኢልና ንሃርፎ ነይርና። ድሮ ኣትዩ ስኒ፣ ድሮ ይጽብጽብ ኣሎ፣ ይኸይድ ኣሎ። ኣላህ። ሕጂ እንታይ እዩ ዘርእየካ? ረብል ዓለሚን ዕብራ እዩ ዝህበና ዘሎ። ታሽሙ ብልጸት እናገበረልና ከሎ፣ ኣብኡ እንከለኻ ድማ ካብቲ ትምህርቲ ንምሃሮ ዕብራ እዩ ዝህበና ዘሎ። ኣላህ። እዚ ወርሒ እዚ ትሪኦ ዘለኹም ኣትዩኩም ዘሎ፣ ረብል ዓለሚን እንታይ ኢሉ ግልጺ ሂቦ? أياما معدودات። ፍቑድ መዓልቲ እዩ። ኣዋርሕ ኣይኮነን፣ ዓመታት ኣይኮነን፣ ፍቑድ መዓልቲ እዩ። ክኸይድ እዩ። ከምዚ መስበሓ ኣምጺእኻ ቁርጽ ተብሎ ሸረረረረ ኢሉ ዝኸይድ፣ ከምኡ ሓንሳ ሓንሳ ከምኡ እዩ ኮይኑ ዝስምዓካ። ብተወሳኺ ኣብዚ ግዜ ዘለናዮ እንድዒ ኣነ እንድዒ እንድሕር ጌጋ ይኽልኣለይ ይብሉ ብዓድና። እዚ ግዜ ዘለናዮ በረካ የብሉን። ቀደም ኣነ ዝከረኒ ብንኣሽቱና ከለና ወርሒ ረመዳን ይመጽእ፣ ማሻኣላህ ተስተማቕሮ፣ ወከእኑ ኣዋርሕ ምሳኻ ገይሩ ትሕጎሰሉ፣ ኣብቲ መጨረሽታ ክወጽእ ከሎ ኣልሓምዱሊላህ ጽቡቕ ቀኒና ትብል። ላኪን ኣብዚ ዓመታት ናይ መጨረሽታ ትሪኦ ዘለኻ ስሉጥ ኢሉ ኸይድ ኣሎ። ስለዚ ንሕና እንታይ ኢና ንብል ምስለካ ሸኽ መሓመድ ብሓጺሩ? ከምቲ ብቐዳማይ ስኻ ናይ ትሽክ ትብሎ ዝነበርካ፣ ኣላህ። ከምኡ እዩ፣ ዕድል እዩ። ረብል ዓለሚን ዕድል ሂብና ዘሎ። ኣላህ። ሪኢኻ ኣለኻ፣ እዚ ኩሉ ዕድላት ንሕደይ ዘይተጠቀምካሉ፣ እዚ ኩሉ ረመዳናት ዝሓለፈ ንሕደይ ዘይተጠቀምካሉ፣ ሕጂ ድማ ዕድል ኣሎ፣ ተጠቀምሉ። እቲ ታሽሙ ኣንኮሎ ከማን ሸውዓተ መዓልቲ ሓሊፉ ኣሎ፣ ሻምናይ ክንኣቱ ኢና። ሕጂ ስኒ ኣርክብ። ሕጂ እተን 10 መዓልቲ መጀመርታ ዘለዋ እሳተን ገና ኣይተወዳእና ዘሎ፣ ክንዕወተለን ንኽእል ኢና። እተን 10 ካልኣይቲ ዝመጻ ኣለዋ፣ እተን ሳልሰይቲ ዝመጻ ኣለዋ ማኒ ብዝያዳ ክንጥቀመለን ኣለና። ኣላህ። እንድሕር ክንጥቀመለን ዘይከኣልና፣ እቲ ጉዳይ ናይዚ ወርሒ እዚ ኣይተረዳኣናን ኣሎ ማለት እዩ። እንድሕር ዘይተረዳኣና ድማ ዓሺና ኣለና። እንድሕር ዓሺና ድማ ጽባሕ ንግሆ ሞት ክመጽእ እዩ። ሽዑ ገጽ ንገጽ ምስቲ ሞት ምስ ኮና፣ ያ ሬት ክምለስ ምባል ጽቡቕ ኣይኮነን። ጣዕሳ ጽቡቕ ኣይኮነን። ጣዕሳ ተጣዒስካ ትገብሮ ነገር። ሕጂ ብሕጂ ክንጣዓስ ኣለና። ብሕጂ ነዚ ወርሒ እዚ ክንዕወተሉ ኣለና። ኣላሁ ኣክበር። ወላሁ ልሙስተዓን። ኣላሁ ኣክበር። ዓጂብ፣ ስብሓንላህ። ሼኽና፣ ካብዚ ዝተዛረብኩሞ ሲ፣ እዚ ዓላማት ናይ ቅያማ እንድዩ። ዓላማት ናይ ቅያማ ነቢ ዓለይሂ ሰላቱ ወሰላም ኢሎምና፣ ላ ተቁሙ ሳዓ፣ ቅያማ ኣይክኣክልን እዩ ክሳብ እንታይ ዝኸውን ኢሎም፣ የተቃረብ ኣዘማን ኢሎም። ግዜ ሲ ነንሕድሕዱ ክቀራረብ እዩ ኢሎም። እዚ ስብሓንላህ እንታይ እዩ ዘርእየና? ኣላህ ስብሓንሁ ወተዓላ ነዚ ከውን እዚ ምስ ኸለቆ፣ ሕጂ ናቱ እንዲና ንዛረብ ዘለና፣ ሓታ ኣብቲ ሁወ ላህ ንብሎ ዘለና ናይዚ ከውን ኢና ንዛረብ ዘለና። ሕጂ ክትዛረቡና ኢኹም ተፍሲር ናይዚ ኣያት እዚ ናይ ሸምስ ወልቀመር ኩሉ ክትዝክሩልና ኢኹም። ሕጂ እንድሕር ዳኣ ርኢናዮ፣ ኣላህ ስብሓንሁ ወተዓላ ነዚ ከውን ምስ ኸለቆ ኒዛም ገይሩሉ፣ ቀስ ኢሉ ህድእ ኢሉ መዓልቲ ብመዓልቱ ዝኸደሉ። ሕጂ እቲ ክቐርብ እንከሎ፣ ኸላስ እዚ ዱንያ እዚ ክቀያየር ክበርስ ምስ ቀረበ እንታይ እንዳኾነ ይኸይድ? እንዳቐልጠፈ ይኸይድ። እዚ ዓላማ ገይርዎ ረብና ስብሓንሁ ወተዓላ። እንዳቐልጠፈ እንዳቐልጠፈ፣ ሕጂ ከምቲ ዝብልዎ እዚ ፊዚካል ናቱ እንዳተቐየረ ይኸይድ ኣሎ ማለት እዩ። እቲ ዝከውን ብምሉእ እዚ ፍጥረት እዚ። ዳሕራይ እንታይ ይገብር? ይጎይ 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 ይጎይ፣ ዳሕራይ ኣለዎ ግዜ ድማ ደው ድብለሉ። መዓስ እዩ እዚ ደው ድብለሉ? እዚ ዓላማት እዚ ኩሉ እዚ ንምንታይ ረብና ስብሓንሁ ወተዓላ ገይርዎ ደሎ? ኩሉ እዚ ማዕና ኣለዎ። ብትርጉም እዩ ዝገብሮ ዘሎ። እኑ እዚ ዱንያ እዚ ስቕ ኢልካ ብሱድፋ ተኸለቐ ከም ዘይኮነ፣ ንዕኡ ኣከናዋኒ ከም ዘለዎ፣ እዚ ኣከናዋኒ እዚ ድማ ዓላማት እንዳሃበ፣ ምልክታት እንዳሃበ ይኸይድ ከም ዘሎ፣ ኣኽር መዓልቲ ከም ዘላ ከፍልጠና ኢሉ። ቀስ ኢሉ ክኸይድ ጸኒሑ፣ ዳሕራይ ይቐልጥፍ ከምዚ ዘለናዮ እዋን። እንታይ ኢሎምና? እታ ዓመት ከም ወርሒ ትኸውን፣ እታ ወርሒ ከም ሰሙን ትኸውን፣ እታ ሰሙን ከም ሓንቲ መዓልቲ ትኸውን ኢሎም። እታ ሓንቲ መዓልቲ ከም ሓንቲ ሰዓት ትኸውን ኢሎም። እታ ሓንቲ ሰዓት ድማ ከምዚ ገሻ ኣምጻእ ኣቢልካ ሓዊ ኣንድድ መሰበልካያ በግ ኢላ ኣብኣ እንከላ ትጠፍእ፣ ከምኡ ክትከውን እያ ኢሎምና ነቢ ዓለይሂ ሰላቱ ወሰላም። ከምዚ ጸኒሑ ብድሕሪኡ እንታይ ይኸውን? ዳሕራይ ክጎይ ጸኒሑ ድማ ደው ይብል። መዓስ ደው ይብል? ኣብቲ ዓላመቱል ኩብራ ምስ መጸ። መን ምስ መጸ? ደጃል ምስ መጸ። ደጃል ምስ መጸ ሓንቲ ለይቲ ከመይ ክትከውን እያ? ክንዲ ዓመት ክትከውን እያ። ለይትን መዓልትን ዘን 24 ሰዓት፣ 6 ወርሒ ሙሉእ ጸሓይ፣ 6 ወርሒ ሙሉእ ጸልማት ይኸውን። ላኢላሃ ኢላላህ። ዓጂብ። ዳሕራይ እታ ካልኣይቲ መዓልቲ ከንዲ ወርሒ ትኸውን። እታ ሳልሰይቲ መዓልቲ ከንዲ ሰሙን ትኸውን። እታ ራብዐይቲ መዓልቲ ናብ ነበሮ ጠቢዕኡ ድማ ይምለስ ከም ብሓድሽ። ሽዑ ናብ ነበሮ ጸኒሑ ድማ እንታይ ይገብር? ክኸይድ ክኸይድ ጸኒሑ ድማ፣ ሕጂ ንኸምዚ ክኸይድ ጸኒሑ ከምዚ ናይ ጸሓይ፣ ዳሕራይ ይዕክስ። በንጻር ምለስ። ሽዑ እንታይ ትኸውን? እዛ ጸሓይ ብምብራቕ ትበርቕ ዝነበረት ብምዕራብ ክትበርቕ ትጅምር። ብድሕሪኡ እዛ ዱንያ ወዳዕ ትብል ከም ዘላ ይርድኣካ ማለት እዩ። ስለዚ ስብሓንላህ፣ እዚ ዘለናዮ እዋን እዚ ኣዘኪሩኒ እቲ ዘረባኹም። እዚ ዘለናዮ እዋን በረካ ምስኣኑ፣ ሎሚ ረመዳን ይኣቱ፣ ጥው ኢሉ ድማ መሊሱ ይመጽእ። ኣንታ ሕጂ ትማሊ እንዲና ደኣ ኣፋኒናዮ፣ መሊሱ ከምኡ ኢሉ ይኸይድ። ሕጂ እቲ ግዜ ከምኡ ኢሉ ናብ ኣኼራ እንዲ ዝኸይድ ዘሎ፣ ላኪን እቲ ዕድመ ናትና ኣብቲ ስሉጥ እዋን እንድሕር ደኣ ረቢ ስብሓንሁ ወተዓላ ኸሊቑካ ከይተጠቀምካሉ ሸረር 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 እንዳበለ ይኸይድ። 60 ገይሩ 70 ገይሩ ገለ ተባሂሉ ሽዑኡ ኸላስ ወዲኡ ተባሂሉ ይመውት እዚ ሰብ እዚ ማለት እዩ። እንሻ ኣላህ ስብሓንሁ ወተዓላ ካብቶም ተጠቀምቲ ይግበረና ናይዚ እዋን እዚ። ምእንቲ ረቢ ስብሓንሁ ወተዓላ ካብቶም መርሑሚን ክገብረና ቢሓውሊሂ ስብሓንሁ ወተዓላ። ሼኽና፣ ናይ ሎማዓንቲ እንወስዶ እቲ ተኣምራት ከምቲ ዝበልኩሞ እቲ ኣያት ንወስዶ ብሱረት ሸምስ ክንጅምር ኢና። ኣላህ ስብሓንሁ ወተዓላ ክጅምር እንከሎ ወሸምሲ ወዱሓሃ ወልቀመሪ ኢዛ ተላሃ እንዳበለ ክሳብ መጨረሻ እታ ሱራ ዘኪሩልና ረብና ስብሓንሁ ወተዓላ። መዓኒ ናይዛ ሱራ እዚኣ ምስቲ ተኣምራት ናታ ክትገልጹልና ሸኽ። ፊኩም። بسم الله الرحمن الرحيم. والشمس وضحاها والقمر إذا تلاها والنهار إذا جلاها والليل إذا يغشاها. እዚ ኩሉ እዚ ካብቲ ዝለዓለ ክእለት ናይ ረብል ዓለሚን ስብሓነሁ ወተዓላ እዩ። እዛ ፀሓይ እዚኣ ትሪኣ ኣለኻ። ንሕና እንታይ ኢና ንፈልጥ? ፀሓይ ወፅያ ላዕሊ ተሰቒላ፣ እቲ ታሽሙ ናታ፣ እቲ ኣሽዓ ናታ በርቲዕና፣ መዓልትስ መሪራ፣ ከምኡታት ጥራሕ ንፈልጥ። ላኪን ከምዚ ኣመሰለ ኸልቅያ ኑር ዝኾነ፣ ኣብ ውሽጡ ድማ ከም ሓዊ ዝኾነ፣ እዚ ዓቢ ኸልቂ ረብል ዓለሚን እዩ። ስለዚ ረቢ ልዓለሚን ዳኢመን ኣብዚ ኣያት እዚ ቅድሚ ሕጂ ዝጠቐስናዮ ናይ ሕጂ ንሪኦ ኣለዎ፣ ይምክን ብሕጂ ዝመፅእ ዘሎ ኩሉ ረቢ ልዓለሚን ማሕላ ዝምሕሎ ዘሎ ክምሕል ከሎ ረቢ ልዓለሚን ብድኾነ ነገር ኣይምሕልን እዩ ስብሓነሁ ወተዓላ። ክምሕል ከሎ ዓብዪ ደረጃ ናይ ኽልቅያ ዘለዎ እዩ ዝምሕል ረቢ ልዓለሚን። ፀሓይ ድማ هو الذي جعل الشمس ضياء والقمر نورا وقدره منازل لتعلموا عدد السنين والحساب። ሪኢኻ ኣለኻ? ሕጂ ንሕና እቲ ፀሓይ ይወፅእ፣ እቲ ወርሒ ይወፅእ፣ ላኪን እዚ ረቢ ልዓለሚን ኣወለን والذي جعل الشمس ضياء፣ ضياء ኑር ብርሃን ንዱንያ ኩላ። ፀልማት ነይሩ፣ ፀሓይ ምስ ወፀት ኣዱንያ ኩላ ብርሃን ትኸውን። እዚ ኩሉ ልችታት ናይ ዓለም ኣኪብና ተነብሎ ከም ናይ ፀሓይ ክኸውን ኣይክእልን እዩ። ሪኢኻ ኣለኻ? ወዳሕራይ ኢልካ ፀሓይ ወርሒ እቲ ኣካይዳ ናተን እቲ ኣብ መስመር ናተን ዝኸድኦ ዝዛወርኦ ኩሉ እዚ እንታይ እዩ ዘርእየካ? እዚ እንታይ ሽሙ እዩ ዘርእየካ? እቲ ናይ ሒሳብ፣ ሒሳብ ኣልኣያም፣ መዓልትታት፣ ኣዋርሕ፣ ዓመታት ብፀሓይ ዝሕሰብ ኣሎ፣ ብወርሒ ዝሕሰብ ኣሎ። ሕጂ እቶም ፈለክይን ኢልካ ጠብዓን ዑለማ እንታይ ይብሉ? ሓንቲ እታ ፍልይ ዝበለት ዕልሚ ዝተጠቐሰት ኣብ ቁርኣን ዕልም ኣልሒሳብ ጥራሕ እያ። لتعلموا عدد السنين والحساب ኢልካ። እዚኣ ድማ ብምንታይ እያ ትኸውን? ብፀሓይን ብወርሕን። فلذلك እዚ ፀሓይ እዚ ከም ዝኣመሰለ ጉዳዩ፣ ከም ዝኣመሰለ ኩነታቱ ረቢ ልዓለሚን ብኡ ምሒሉ። እዛ ፀሓይ እዚኣ ኢልካ ካብቲ ደገርም ነገር ሰይድና መሓመድ ዓለይሂ ሰላቱ ሰላም እንታይ ኢሎምና? እዛ ፀሓይ እዚኣ ኩሉ መዓልቲ ኣብቲ ግዜ ዕራብ ክኸውን ከሎ ኣይትሕተት፣ ከመይ ገይሩ ክኸውን ኣሎ፣ ከመይ ገይሩ፣ እዚ ጉዳይ ናይ ረቢ ልዓለሚን እዩ። وهو على كل شيء قدير። ከይዳ ታሕተ ልዓርሽ ሰጊዳ ትኸይድ ትዓርብ። ሪኢኻ ኣለኻ ፀሓይ እዚ መኽሉቕ እዚ። ሪኢኻ ኣለኻ هو الذي جعل الشمس ضياء والقمر نورا والقمر إذا تلاها። እንታይ ማለት እዩ? ብድሕሪ ፀሓይ፣ ፀሓይ ምሉእ መዓልቲ ክትወፅእ ኮላ ብጭቕ ትብል፣ ብወገን ምብራቕ ትወፅእ፣ ብጭቕ ኢላ እንዳለዓለት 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 ሽዑ ኣብ ማእከል ትኸውን። ሪኢኻ እዚ ኩሉ እዚ ምውፃኣን እዚ ምኻይዳን ኩሉ ነናቱ ሒሳባት ኣለዎ። ንዓና ብሕልፊ ኣብ ናይ ሰላት ንድሕር ደሊኻ ብኡታት ኢኻ ትሓስብ። ፀሓይ እንድሕር ወፅያ እቲ ግዜ ሰላት ኣልፈጅር ኣቢሉ ኣኺሉ ማለት እዩ። ሪኢኻ ኣለኻ? ብድሕሪኡ ድማ في كبد السماء ክትስቀል ኮላ ድማ ሰላት ኣልኣዋቢን፣ ሰላት ኣዱሓ ኣለካ። ዳሕራይ ፍርቂ ሰማይ ምስ በለት ክትምይል ክትጅምር ኮላ፣ ክትምይል ምስ ጅምር ኮላ ናብ ዙህሪ ትኣቱ። ከምኡ እንዳበለት እንዳወረደት እንዳወረደት ዓስሪ ኣክል እንዳኸደት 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 ናብ ምዕራብ። ናብ ምዕራባ ትኸይድ። ኣብቲ ምዕራብ ድማ ሽዑ ኻላስ እቲ ተኣሽሙቲ ቀይሕ ናታ ባና ናታ ከብል ከሎ ክውዳእ ከሎ ሽዑ መቕሪብ ይኣቱ። ዳሕራይ እንታይ ይመፅእ? ወርሒ ግዜኡ ተኾይኑ ሰዋእን ሂላል ኮይኑ ወላ በድር ኮይኑ ገለ ኮይኑ በብደረጃት ናቱ ሽዑ ኣብቲ ግዜ እቲ ይወፅእ ወርሒ። እዚ ወርሒ ድማ ንበይኑ ሻእኒ ኣለዎ። ሕጂ ንሕና ከም ኡመት ሙሓመድ ዓለይሂ ሰላቱ ወሰላም ንሕና ኢልና صوموا لرؤيته وأفطروا لرؤيته። ነየን እዚ? ንወርሒ። ነዚ ሂላል ድሕር ሪኢኹሞ ፅሙ፣ ንዑ ምስ ረኣኹሞ ድማ ኣፍጥሩ። ስለዚ ዓብዪ ተኣሽሙ ግደ እዩ ዘለዎ እዚ መኽሉቃት እዚ። والقمر إذا تلاها፣ ዳሕራይ ከዓ والنهار إذا جلاها። ያኒ ኑር ናይ ተኣሽሙ ናይ ቀትሪ። ናይ ቀትሪ ቧዕ ይብል። እንድሕር ኣስተውዒልካ ኣስለን ቅድሚ እቲ ተኣሽሙ ቅድሚ ፀሓይ ምውፃኣ ብርሃን ኢኻ ትርኢ። ሪኢኻ ኣለኻ? እዚ ኣልፈጅር ሳድቅ ይብልዎ፣ ይወፅእ፣ ድሕሪኡ ፀሓይ ትመፅእ። እዚ እውን ይገርመካ እዩ። ኣስለን ኣተኣታትኡን ኣወፃፅኡን والليل إذا يغشاها ኢልካ። ምሽ ነሃር ውዒሉ ኣለካ፣ ውዒሉ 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 ውዒሉ፣ ሓንሳ ሓንሳ ከይስተውዓልካ እንዳሰራሕካ ከለኻ፣ ብሕልፊ ኣብ ሽፉን ኣብ ያኒ ሽፉን ገዛ እንድሕር ኣለኻ ኮንካ፣ መስኮት እንድሕር ደይብሎ ኮይኑ፣ ስቕ ኢልካ መሽቑል ዶ ትጸንሕ፣ ተሻቒልካ ትጸንሕ፣ ስራሕ ኮይኑ ገለ ኮይኑ፣ ውጽእ ተበልካ፣ ኣዱንያ ጸልማት ኮይና። መዓስ ክመጽእ እዩ እቲ ጸልማት? لا إله إلا الله. فيغشى ይኣቱ። ስለዚ ኢልካ يولج الليل في النهار ويولج النهار في الليل ኢኻ። فبالتالي ነዚ መክሉቃት እዚ ብሓቂ ትዕዝብቲ ንድሕር ክንገብረሉ ክኢልና ኣብ ካልእ ደረጃ ኢና ክንበፅሕ። ጥራሕ ስኡልካ ኣትዩ ወፂኡ፣ ፀሓይ ክሱፍ መፂዋ፣ ወርሒ ክሱፍ መፂዎ፣ ከምኡ እንዳልካ ጥራሕ ላ። ቀደም ሕጂ ርኢኻ፣ ኣብ ግዜ ሰይድና መሓመድ ዓለይሂ ሰላቱ ወሰላም፣ ክሱፍ ኣልቀመር ድሕር መፂኡ ሰይድና መሓመድ ዓለይሂ ሰላቱ ወሰላም እቲ ተኣሽሞኦም እቲ ክዳኖም እንዳጎተቱ ሰንቢዶም ይኸዱ ነይሮም። ንሕና ሕጂ ከም ኖርማል ጌርና ንሪኦ ኣለና። ይብለካ ድሕሪ ሰሙን ከምዚ ክርከብ ይብለካ። ላኪን እዚ ኣያ ምን ኣያት ላህ ከም ምዃኑ ወላ ኣብኡታት ኣይኮናን። እዚ ረብል ዓለሚን ብሓደ መንገዲ ገይሩ ነቲ ወርሒ ይሽፍኖ፣ ይፅልምት። ሕጂ ኣብዚ ግዜ እዚ ፍልይ ዝበለ ዒባዳ፣ ተኣሽሙ ዝበሃል ሰላት ኤሽ እንታይ ኣለና? ሰላት ልክሱፍ ንሰግድ። ፍልይ ዝበለ ኣገባብ ኣሎ፣ ከምኡ ጌርና ንሰግድ። ስለዚ እዚ ኣያት እዚ ንሕና ብሓቂ ከብለና ኣለዎ፣ ከተሓሳስበና ኣለዎ። ሊኣኑ እንድሕር ተሓሳሲብናሉ ኢና ክንጥቀም ንኽእል። ረብል ዓለሚን ድማ ዳኢመን ኣብዚ ቁርኣን ካብ መጀመርታ ጀሚርካ ስጋብ መጨረሽታ ነዚ ዳኢመን እዩ መዘከርታ እዩ ዝሰደልና። ወርሒ ከምዚ፣ ፀሓይ ከምዚ፣ ለይቲ ከምዚ፣ መዓልቲ ከምዚ እንዳበለ ስብሓነሁ እንታይ ኢልካ ረብል ዓለሚን ስብሓነሁ ወተዓላ፣ وجعلنا الليل والنهار آيتين። ኣየተይን፣ ክልተ ኣያ፣ ክልተ ምልክት። فمحونا آية الليل ኢልካ፣ محونا ማለት ሲ ቅንጥጥ ኣቢልና። ቅንጥጥ ኣቢልና። እንታይ ኢና፣ እንታይ ተቐንጢጡ? ብርሃን የለን፣ ጸልማት። እዚ እውን ንምንታይ ጸልማት ዝኾን ኣሎ? فمحونا آية الليل وجعلنا آية النهار مبصرة لتبتغوا فضلا من ربكم ولتعلموا عدد السنين والحساب። ስለዚ ፀሓይ፣ ወርሒ፣ ለይቲ፣ ቀትሪ፣ እዚ ኩሉ እዚ፣ ምስዚ ኩሉ ዝዘከርናዮ ናይ ሒሳብ ጽቡቅ ገይሩ የብለልካ እዩ። ሕጂ ንሕና መዓልቲ ንድሕር ክንሓስቦ ደሊና፣ ሰሙን ንድሕር ክትሓስቦ ደሊኻ፣ ወርሒ ክትሓስቦ ደሊኻ፣ በዚ ምእታው ለይትን መዓልትን ምውጻእ ፀሓይን ምውጻእ ወርሕን፣ እዚ ይኣቱ፣ እዚ ወፅእ። والشمس تجري لمستقر لها ذلك تقدير العزيز العليم. والقمر قدرناه منازل لتعلموا عدد السنين والحساب. እዚ ርኢኻ? حتى عاد كالعرجون القديم. حتى عاد كالعرجون القديم. ርኢኻ ኣለኻ? ንምንታይ? እዚ ወርሒ እዚ ንእሽተይ ይወፅእ። ሽዑ እንዳዓበየ ይኸይድ። ይውለድ ኣሎ ብሉኻ። ይውለድ፣ ስብሓን። ይኸይድ እንዳዓበየ፣ እንዳዓበየ፣ እንዳዓበየ ስጋብ ሂላል ይኸውን። ሂላል፣ በድር፣ በድር ይኸውን። ናዓም። ቧዕ ኢሉ ውላዕ። ሽዑ ድማኒ እንዳጎደለ። እንዳጎደለ፣ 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 حتى عاد كالعرجون القديم. حتى عاد كالعرجون القديم. العرجون القديم እዚ ተኣሽሙ፣ እዚ ናይ ተኣሽሙ ናይ ነኽላ፣ እዚ ርኢኻ ኣለኻ፣ ተምሪ ሒዙ ደሎ እቲ ተኣሽሙ። እንታይ እዮም ዝብልዎ ብትግርኛ? ጨንፈር ናቱ። ጨንፈር ናቱ ርኢኻ፣ እቲ ርኢኻ ኣለኻ? እሱ ርኢኻ፣ حتى عاد كالعرجون القديم. ያኒ ዘበለ ዝበለየ። ከምዚ ኢሉ ሙተቀውስ ይኸውን፣ ኸላስ ይጠፍእ። ሽዑ ከም ብሓድሽ ድማ ይውለድ፣ ወሃከዛ ይኸይድ። ሕጂ እዚ ወርሕን ፀሓይን ደሎ ኩሉ ክመፀ እዮም ምን ኣልኣያም፣ ኩሉ ረብል ዓለሚን ድብልቕልቕ ከብሎ እዩ። والله المستعان. الله المستعان. الله المستعان. جميل، جميل شيخنا، بارك الله فيكم. ሕጂ እዚ ኩሉ ፍጥረት እዚ ረብና ስብሓንሁ ወተዓላ ዝዘከሮ፣ እዚ ፀሓይ እዚ ዓቢ ፍጥረት እዩ። ኣላህ ስብሓንሁ ወተዓላ፣ ያኒ፣ ከምቲ ዝበልኩሞ ዑለማ እንታይ ይብሉ? ኣላህ ስብሓንሁ ወተዓላ ክምሕል እንከሎ ብዓቢ ነገር እዩ ዝምሕል። ረቢ ስብሓንሁ ወተዓላ ዓቢ እዩ እንድሕር ደኣ ኢልዎ ድማ ዓቢ እዩ ማለት እዩ። ስብሓንላህ። ያኒ ሓታ ኣብቲ ኣዘራርባ ናቶም እንታይ ይብሉ? لا يقسم الله سبحانه وتعالى إلا بشيء عظيم. وإذا عظم الله شيء فهو عظيم. الله أكبر. لذلك الله سبحانه وتعالى በዚ ፀሓይ እዚ ይምሕል ኣሎ ረብና ስብሓንሁ ወተዓላ። እዚ ፀሓይ እዚ ረቢ ኣኽቢርዎ ኣዕብይዎ፣ ላኪን ፈጣሪኡ ናቱ ምዃኑ ድማ ገሊጹልና ረብና ስብሓንሁ ወተዓላ። ከመይ ገይሩ ከም ዝፈጠሮ፣ በየን ይበርቕ፣ በየን ይዓርብ፣ ከመይ ኣካይድኡ፣ ናብ ምንታይ ከ ይኸይድ ኣሎ መጨረሽኡ፣ መጨረሻ ናቱ ከም ዘለዎ ኩሉ ገሊጹልና ረብና ስብሓንሁ ወተዓላ። ግን ሰባት እንታይ ገይሮም? እቲ ክብረት ናቱ፣ እቲ ዕብየት ናቱ ምስ ረኣዩ ሰንቢዶም ንዕኡ ክግዝእዎ ጀሚሮም፣ ነዚ ፀሓይ እዚ። ስብሓንላህ። لذلك الله سبحانه وتعالى ተጠንቀቑ፣ ንዕኡ ይትገዝእዎ። ወላ እቲ ዕብየት ናቱ እንተረኣኹሞ፣ እቲ ዕብየት ናቱ መን ይዕብይዎ? ኣላህ ስብሓንሁ ወተዓላ፣ ኻሊቁ ሰማዋት ወልኣርድ፣ ኻሊቁ ሸምስ ወልቀመር፣ ንሱ እዩ ይዕብይዎ ነዚ ፍጥረት እዚ። ሊዛሊካ ንመን ተገዝኡ? ነቲ ንዕኡ ዝፈጠሮ ተገዝኡ ኢሉና ረቡና ስብሓንሁ ወተዓላ። በል እኳ ምሽ ዶ ነዚ ፀሓይ ይኹን ወይ ንወርሒ ክንሰግደሉ ወይ ክንዓብዶ ደይኮነሲ፣ ወላ እውን ኣብቲ እዋን ድወፀሉ፣ ኣብቲ እዋን ድዓርበሉ፣ ኣብቲ እዋን ኣብ ከብዲ ናይ ሰማይ ድበፅሓሉ እዋን፣ እቶም ንዕኡ ዝግዝእዎ ሰባት ንዕኦም ንኸይንመስል ከይተረፈ ነቢና ዓለይሂ ሰላቱ ወሰላም ከልኪሎምና። ወሊዛሊከ ነቢ ዓለይሂ ሰላቱ ወሰላም ፀሓይ ክትስእ እንኮላ፣ ክትበርቕ እንኮላ ኣብቲ እዋን እቲ ኣይትስገዱ ኢሎምና ነቢ ዓለይሂ ሰላቱ ወሰላም። ከምኡ እውን እንድሕር ደኣ ኣብ ከብዲ ናይ ሰማይ በፂሓ ድማ ከይትሰግዱ ኢሎምና። ክትዓርብ እንኮላ ከዓ ከይትሰግዱ ኢሎምና። ንምንታይ ኢሎምና ነቢ ዓለይሂ ሰላቱ ወሰላም? ኣብቲ እዋን እንታይ ይገብር ሸይጣን? ንሳ እንዳዓረበት እንኮላ ወይ ንሳ እንዳበረቐት እንኮላ ኣብ መንጎ ቀርኑ ይገብራ። ሕጂ እቲ ሰብ ክሰግድ እንከሎ ከኣኑ ንመን ዝሰግድ ኣሎ? ንሸይጣን ከም ዝሰግድ ዘሎ ይኸውን። ዓጂብ፣ ሰሒሕ። ነዚ ተሸቡህ እዚ ካብኡ ክንርሕቕ፣ ያኽዋኒ፣ እቲ ዓቢ ተንቢህ ክንገብረሉ ዝግብኣና ነገር እንታይ እዩ? ተውሒድ ናይ ረቢ ስብሓንሁ ወተዓላ እዩ። እሱ ፀወታ የለን፣ እዚ ራእሰል ማል እዮም ድብልዎ። ሓደ ሰብ ምናልባት ኣብ ጌጋ ይወድቕ፣ ኣብ ሓሶት ይወድቕ፣ ኣብ ምስራቕ ይወድቕ፣ ኣብ ዝሙት ይወድቕ፣ ኣብ ገለ ዝኾነ ጌጋ ይገብር። እዚ ጌጋ እዚ ወላ እውን ላ ቀደር ኣላህ እንድሕር ደኣ ረቢ ስብሓንሁ ወተዓላ ቀፂዕዎ፣ ተቐፂዑ መጨረሽኡ ንጀና እዩ ሰፈሩ። እንተ ደኣ በቲ ራእሰል ማል ናቱ እንድሕር ደኣ ደይተፃዊቱ፣ እዚ ተውሒድ ናቱ እንድሕር ደኣ ደይተንኪፍዎ፣ መጨረሽኡ ናብ ጀና እዩ። ላኪን እዚ ኣስሊ እዚ፣ እዚ ራእሰል ማል እዚ፣ እዚ ተውሒድ እዚ እንድሕር ደኣ ተንኪፍዎ፣ ኣላህ ስብሓንሁ ወተዓላ ክዛረብ እንከሎ ዘረባ ናቱ ኣይምለስን እዩ። ወሊዛሊከ ኣላህ ስብሓንሁ ወተዓላ እንታይ ኢሉ? ኢሉ፣ إن الله لا يغفر أن يشرك به ويغفر ما دون ذلك لمن يشاء። ኣብ ሽርክ ናቱ እንድሕር ደኣ ኣቲኻ ኣነ ኣይغፍርን እየ፣ ኣይምሕርን እየ ጠቕላላ ኢሉ ረብና ስብሓንሁ ወተዓላ ቃል ኣትዩ እዩ። እቲ ቃሉ ድማ ትግበሩ እዩ ናይ ረብና ስብሓንሁ ወተዓላ። ሊዛሊክ እዚ ፀሓይ እዚ ክንሪኦ እንከለና ሓታ ኣብ ከምዚ ከይተረፈ ንዓኣቶም እቶም ሙሽሪኪን ከይንሽባህ ከልኪሉና ነቢና ሰለላሁ ዐለይሂ ወሰለም። እዚ ዓቢ ፍጥረት እዚ ከምቲ ዝጠቐስኩሞ ሸኽና ነቢና ሰለላሁ ዐለይሂ ወሰለም ክመጽእ እንከሎ ሓንሳብ ሓንሳብ ኹሱፍ ክመጾ እንከሎ፣ ክሽፈን እንከሎ፣ ኣላህ ስብሓንሁ ወተዓላ እንታይ ምዃኑ እዩ ከርእየና ደልዩ? ፍጥረት ናተይ እዩ እዚ፣ ከም ድላየ እየ ዝገብሮ። ንዚ ዓቢ ፍጥረት እዚ ትርእይዎ ዘለኹም፣ ሓታ ኣብ ዓድና እንታይ እዮም ድብልዎ? ፀሓይ ሓሚማ እዮም ድብሉ። እቲ ሕማም ናይታ ፀሓይ መን ይሕምማ? ኣላህ ስብሓንሁ ወተዓላ። እሞ እዚ ኩሉ ሓይላ ኣንቱም ትግዝእዋ ንዓኣ ትሰግዱላ፣ በሉ ረኣይዋ ጎደሎ ምዃና። ድሕር ደኣ ደልይዎ ረቢ የጉድል ምዃኑ ነዛ ዓቢ ፍጥረት እዚ። ጠይብ፣ ኣብዚ እዋን እዚ እንታይ ይገብሩ ሰባት? ከይዶም ይስእልዋ ንዓኣ። መዓልቲ ናይ ምንታይ ይገብርዎ? ፍሉይ መዓልቲ ናይ እሕትፋል መዓልቲ ይገብርዎ እቲ መዓልቲ እቲ። ላ፣ ረቢ ከፍርሓና እዩ ደልዩ እዚ ጉዳይ እዚ ዝገብሮ ዘሎ። ሊዛሊካ ዝዓበየ ነገር ኣላህ ስብሓንሁ ወተዓላ ዝንበሃና ነገር እንታይ ኣሎ ኢሉ ረቢ ስብሓንሁ ወተዓላ ናይ ደቂ ሰባት ዝገርም ነገር ሲ ኢሉ፣ ويخوفهم وما يزيدهم إلا نفورا ኢሉ ረብና ስብሓንሁ ወተዓላ። የፈራርሖም ረቢ ስብሓንሁ ወተዓላ። ኣንተ ረኣይዎ ዝዓቢ ፀሓይ እዚ ኣብ ርእስኻ ከይወድቕ ትፈርሓሉ እዋን፣ ኣብቲ እዋን እቲ ሽዑ ሰብ ናይ ምንታይ ይገብሮ? ናይ ስእልን ናይ ትዝካር ናይ ገለመለ ናይ ገለመለ ይገብሮ ማለት እዩ። እዚ ኩሉ እዚ እሱ ኣይኮነን ዝድለይ ዘሎ። እቲ ዝድለይ ዘሎ ኣላህ ስብሓንሁ ወተዓላ እዚ ዓቢ ፍጥረት እዚ ኣነ እየ ፈጢረዮ፣ ንዓይ ተገዝኡኒ እዩ ዝብል ዘሎ። ግዜኹም ክሕዘልኩም ኣይደልን ሸኽና፣ ላኪን እንታይ ይደሊ ኣነ? ምስ ጠቐሰ እዘን ኩለን ኣያት እዚኣተን ረብና ስብሓንሁ ወተዓላ ድሕሪ እዚ ማሕላ እዚ ናይ በዚ ዓበይቲ ፍጥረታት እዚ ዝመሓለ ኣብቲ መጨረሻ እንታይ እዩ ትደልዩ ተማሒሉሉ ዘሎ ንዓኣ ክትጠቕሱልና ሸኽና፣ ባረከላሁ ፊኩም። ጠብዓን፣ መቐጸልታ ነታ ዝበልካያ እታ ናይ እዚ ኩሉ መኽሉቃት ገሊኡ ሰብ ስብሓንላህ፣ ያኒ እቲ ኣረዳድኡ ስኒ እዚ መኽሉቅ እዚስ እሱ እዩ ጎይታ ዝኾን፣ እሱ እዩ ኢላህ ዝኸውን ኢሉ ንዕኡ ሰግደሉ። ረብል ዓለሚን ማ ስብሓን ወተዓላ እንታይ ኢሎም? لا تسجدوا للشمس ولا للقمر واسجدوا لله الذي خلقهن إن كنتم إياه تعبدون። እዚአን ደኣኒ እንታይ እየን ወላ ሓንቲ? እቲ ሸእኒ ናይ ረብል ዓለሚን ተትፈልጡ ኣይምሓሰብኩምን ካ ነዚ ጉዳይ እዚ ክትገብሩ። ድኾነ ማሕላ ረብል ዓለሚን ክምሕል ከሎ፣ ጀዋብ القسم ተባሃለ ኣሎ። ያኒ ንምንታይ ኢኻ ያ ረብ ትምሕል ዘለኻ? والشمس وضحاها والقمر إذا تلاها والنهار إذا جلاها والليل إذا يغشاها والسماء وما بناها والأرض وما طحاها. الله. فألهمها فجورها. فجورها وتقواها. قد أفلح من زكاها وقد خاب من دساها. ሕጂ ርኢኻ ኣለኻ። እዚ ኩሉ እዚ ነዚ ጉዳይ እዚ ኢሉ እዩ ስብሓንሁ ወተዓላ። ነዚ ጉዳይ እዚ ኢሉ እዩ ስብሓንሁ ወተዓላ። መጨረሽታ እስኻትኩም እንድሕር ነታ ነፍስኹም፣ ነታ ሩሕኩም እንድሕር በቲ መተርከሲ ካብ ረብል ዓለሚን ዝወርድ ብኡ እንድሕር ተኸናኺንኩማ ተዓዊትኩም ኢኹም። الله. قد أفلح من زكاها። እዛ ሩሕ እዚኣ ተዝክያ የድልያ፣ ምጽራይ የድልያ፣ ምሕጻብ የድልያ። ከምኡ ኢላ እንድሕር ዘይተሓጸበት ድማ ትድስክል እያ። بالمقابل وقد خاب من دساها። ድሕር ገዲፍዋ ብሸለልትነት ርእይዎ ነዚ ልቡ፣ ነዚ ሩሑ ይሽፈን። ሽዑ እንታይ ይኸውን? እንታይ ኢልካ፣ ዝኾነ ወዲ ሰብ እንድሕር ዘንቢ ገይሩ ኣብቲ ልቡ ትንኳዕ ይትንኳዕ፣ ጸሊም ተወሲኹሉ ይትንኳዓሉ። እንዳወሰኸ፣ እንዳወሰኸ፣ እንዳወሰኸ እንታይ ሽዑ ስጋብ እቲ ልቡ ጸሊም ዝኸውን። لا إله. ጸሊም ተኾይኑ ሽዑ እንታይ እዩ ዝኸውን? እንታይ ይብልዎ ብዓድና? መጥሙስ ኮይኑ ይብሉኻ። ርኢኻ ኣለኻ? መጥሙስ ኮይኑ። ሕጂ እንታይ ኢለካ? እቲ ልቢ ተሸፊኑ لا يعرف معروفا ولا ينكر منكرا። እቲ ሓቅን እቲ ባጥልን እቲ ጽቡቕን እቲ ሕማቕን ኩሉ ሕውስ ተሓዋዊስዎ። خلاص። ንምንታይ خلاص ኣቢሉ? كلا بل ران على قلوبهم ما كانوا يكسبون። لا إله إلا الله. ስለዚ ረብል ዓለሚን በዚ ዓቢ መኽሉቃት ናቱ ገይሩ ክምሕል ከሎ ኣብዚ ነቲጃ እዚ ከብጽሓና እዩ። ተጠንቀቑ፣ ነዛ ሩሕኩም ተኸናኸንዋ፣ الله. ዘክይዋ፣ الله. ሕጸብዋ፣ ኣጽፍፍዋ፣ ተኸናኸንዋ፣ ኣይትግደፍዋ። ሊኣኑ መሰረት ናይዚ ኩሉ እዚ ናይ ስውነትና ነብስኻ እንድሕር ተኸናኺንካዮ፣ ጽርየት ኮይኑ፣ ጨና ኮይኑ፣ ገለ ኮይኑ ጽቡቕ እዩ። ግን ቀንዲ ክትከናኸኖ ዝግባኣካ እዚ ሩሕ እዚ እዩ። الله. እዚ ሩሕ እዚ እንድሕር ኣብ ጽቡቕ እንድሕር ደየለ፣ ወላ 1000 ተሸለምካዮ ነብስኻ ወላ ሓንቲ ይጠቕመካን። الإنسان ወዲ ሰብ ብሩሑ ደኣሉ እምበር ብጀሰዱ ኣይኮነን። يا سلام. إن الله لا ينظر إلى صوركم ولكن ينظر إلى قلوبكم። ኣብ ልብኹም ዘሎ وإلى أعمالكم። وإلى أعمالكم. لأنه ልቢ ተጥዕዩ نعم. እቲ ግብሪ ክጥዒ እዩ። صحيح. እንድሕር ልቢ ደይጠዓየ ግን እቲ ግብሪ ክኸፍእ እዩ። سبحان الله. ስለዚ ነዛ ልቢ ክተብላ ዘካት ክንገብረላ ኣለና ማለት ሲ፣ يا سلام. ክንጥህራ ኣለና። يا سلام. ተጥሂር ናታ ድማ ከቢድ ነገር ኣይኮነን። ብቁርኣን ጌርካ፣ بذكر الله سبحانه وتعالى፣ ልብኻ እንድሕር ነቒጹ ተሰሚዕካ እውን ብዝያዳ ክትውስኸሉ ተደሊኻ፣ ኣብ መቃብር ኬድካ መዘከርታ ኮነካ፣ ኣብ እስቢዳለ ኬድካ ነዞም ሕሙማት እንዳረኣኻ መዘከርታ ብዝያዳ ኮነካ። ከምኡ እንዳልካ እዛ ልቢ ክሳብ ትትርክስ ክትገብር ኣለካ። ተተርኪሳ እታ ልቢ ባዕላ ናብ ኸይራ ትመርሓካ። ኣማ እንድሕር ብሸለልትነት ርኢናያ ነዛ ሩሕ፣ እዛ ሩሕ خلاص መንገዲ ትስእን። ስለዚ ዝኾነ ሰብ ጥዑይ ሰብ ተሪኢኻዮ፣ ሰላቱ፣ ኢማኑ፣ ተቅዋ ናቱ እንድሕር ርኢኻዮ፣ እዚኣ ስለ ዝጠዓየት እያ። ጸሪያ። ስለዚ في الحديث سيدنا محمد عليه الصلاة والسلام بحديث النعمان بن بشير رضي الله عنهما እንታይ ኢሉና? ألا إن في الجسد مضغة إذا صلحت صلح الجسد كله وإذا فسدت فسد الجسد كله ألا وهي القلب። الله. ኣላ ሓንቲ ሙድጋ ንእሽተይ ስጋ ክንዲ እዚኣ ትኸውን፣ እዚኣ ተጥዕያ ጀሰድካ ኩሉ ክጥዒ እዩ። الله. ስለቲ ኣብ ሰላትካ ጽቡቕ ትኸውን፣ ኣብ ኢማንካ መልሓስካ ጽቡቕ ዝዛረብ፣ ዓይንኻ ጽቡቕ ርኢ፣ እዝንኻ ጽቡቕ ዝሰምዕ። እንድሕር ኣንጻር ኮይኑ ኸ፣ እዚ ኣይ ድኾነ ሰብ ተበላሽዩ ተሪኢኻዮ፣ ጸይቂ ክጽይቕ፣ ተግባሩ ጸይቂ፣ መልሓሱ ጸይቂ፣ ኣረኣእዩ ሕማቕ፣ ኩሉ ጉዳት እዚ ልቡ ስለ ዝሓመመ እዩ። ስለዚ ዑለማ እንታይ ኢሎምና? القلوب ثلاثة፣ ልቢ ወዲ ሰብ ሰለስተ እዩ። القلب الحي፣ ህይወት ዘለዎ፣ والقلب المريض، والقلب الميت። እዚ ህይወት ዘለዎ፣ እዚ ኢማኑ ማሻኣላህ ላዕሊ ደረጃ ዝኾነ እዩ። እቲ መሪድ ዘሎ ኸ ኣብ መንጎ መንጎ ልቡ ሓሚሙ ኣሎ። እንድሕር ተቓሊሱ ካብ ማለት ሓሚምካ ምሽ ዕላጅ ኢኻ ትደሊ፣ ክትፍወስ መድሃኒት ትደሊ። መድሃኒቱ እንድሕር ሓርኮትኮት ክብል ጀሚሩ፣ ምስቶም ልቦም ህይወት ዘለዎም ምስኣቶም ክሕወስ ክኣቱ እዩ። ገዲፍዎ ኸ ምስቶም ልቦም ዝሞቱ ምስኣቶም ክኣቱ እዩ። ቀንዲ ራእስ ማልና ንሕና ልብና እዩ። ልብና ተጥዕዩ ኩሉ ኩነታትና ክጥዕዩ። ልብና ተደይጥዕዩ ግን ንድሕሪት ክንምለስ ኢና። والله المستعان وعليه التكلان። ስብሓንላህ። እታ ጀዋብ ኣልቀሰም ተዛረብኩማ ሸኽና፣ ዓባይ ዘረባሲ፣ ኣላህ ስብሓንሁ ወተዓላ قد أفلح من زكاها ኢሉ። እዚ ዕዉት እዩ ዝኸላስ ኢሉ። እቲ ዝዘከያ ዘፅረያ ንዛ ነፍሲ ዕዉት። ወላ ኣብ ናይ እሙር ናይ ኣዱንያ እንድሕር ዳሪእናዮ፣ ሓደ ሰብ ስርዓት ገይሩ ድኸይድ፣ ሰላቱ፣ ዲኑ፣ እንታይ ይኸውን? ናጅሕ ኣብ ትምህርቱ፣ ኣብ ህይወቱ፣ ኣብ ገዝኡ፣ ኣብ ደቁ፣ ኣብ ኩሉ ሰጥ ኢሉ ዝኸይድ ነገር፣ ማሻላ፣ بفضل الله عز وجل። على الغالب ንዛረብ እዚ ማለት እዩ። ነቲ ካልኣይ እንታይ ኢሉ ስብሓነ ወተዓላ? وقد خاب من دساها። كأنه إيش? ነዛ ነብሱ ሲ ባዕሉ ከም ዝረገጻ እኳ እዩ ገይሩ ዝዛረበና ዘሎ። ዓጂብ፣ ስብሓንላህ ኣልዓዚም። ወሊዛሊክ ተሪኢኹም ሸኽና፣ እዞም ሕጂ፣ ያኒ፣ ረቢ ዓፉ በለና፣ ኣብ ሙኸድራት፣ ኣብ መስተ፣ ኣብ ገለ ድኸዱ ሲ፣ እዚኣቶም ሲ እንድሕር ደኣ ምልስ ኢሎም ንነብሶም ስኢልካ፣ እንድሕር ደኣ እዚ ኢኻ ንስኻ ኢልካ ንጽባሒቱ እንድሕር ኣርኢኻዮ ሲ፣ እንታይ ይስምዖ? ሊዛሊክ ስብሓንላህ፣ ሓደ ሰብኣይ እቲ ሰበብ ተውባ ናቱ ኢሎምኻ ይሰክር እዩ ነይሩ፣ ዓፉ በለና ረቢ። ሕጂ ኢሉካ ይሰክር፣ ይሰክር፣ ይሰክር። ሓደ ግዜ እታ ሰበይቱ ምስ ሰኸረ ኣብ ገዛ፣ እታ ሽሙኣ ኣምጺኣ፣ እታ ጀዋላ ኣምጺኣ ክትስእሎ ጀሚራ። ሕጂ ሰብኣይ እንታይ ይገብር? ዓዕ ይብል። ያኒ ኣክረመኩሙላህ፣ ኣብ ነብሱ ይሸይን። ነቲ ሽንቱ ብኡ ገይሩ ንዚ ነብሱ ኸላስ ኩሉ ይጸያይቆ፣ የብሎ፣ ይጻረፍ፣ ይጋላበጥ፣ የብል። ኸላስ ሽዑኡ ረም ኢሉ ድቅስ። ከምኣ ኢሉ ውዕል ክሳብ ድነፍሰሉ። ምስ ነፈሰ ሽዑ ተሲኡ ኸላስ ክዳኑ ቀይሩ ገለ ሰብ ይኸውን። ሕጂ ሓንቲ መዓልቲ ኢላቶ፣ ነብስኻ እንታይ ከም ትኸውን ትፈልጥ ዶ? ኣይ፣ እንታይ ወላ ሓንቲ ኢሉ። ከም ሰበይ ያኒ፣ ከም ሰበይ ንእስነት ኣጥቂዑኒ፣ ሰክር ይኸይድ፣ ኸላስ ወላ ሓንቲ። በቃ እዚኣ እያ፣ እወ፣ ንዓ በል ነብስኻ ረኣያ ኢላቶ። ሕጂ እታ ስእሊ ምስ ረኣየቶ ክጽለል ደልዩ። ኣነ እዚ ኢሉ፣ እወ፣ ንስኻ ኢኻ ንስ ኢላቶ። ረኣዮ እዚ ነብስኻ ከመይ ትኸውን ኣለኻ። እሞ ብሽንተይን ብንታይ ሽሞይን ነብሰይ ብኣ የባላሽዋ ኣለኹ፣ ከምዚ እናገበርኩ እየ ድኸይድ። እወ፣ ተውባ ሊላህ ይብሎ። እዚ ስብሓንላህ፣ وقد خاب من دساها፣ ነዛ ነብሱ ሲ ርግጽግጽ እኳ እዩ ቢልዋ። ተኸየል እኑ ንደገ ተትወፅእ እዚ ሰብ ክርእዮ እንከሎ፣ እቲ ሰብሲ ከመይ ነቲ እንታይ ዓይነት ሰብ እዩ ኢሉ የረጋግጾ። እዚ ከምዚ ኣብ በዓል ኤውሮጳ ድዩ ለገለ ድረኣይ እዞም ድሮጊስታ ገለ መለ እንድሕር ዳሪናዮም ኣብ ሸዋርዕ ከመይ ኢሎም ተደርብዮም ህይወቶም ነዛ ነብሶም ባዕሎም ረጊጾማ ይኸዱ ኣለዉ ማለት እዮም። እዚኣቶም نسأل الله العفو والعافية። حقيقة يعني استمتعنا معكم شيخنا، بارك الله فيكم። بارك الله فيك። ኩሉ ሻዕ ክንውድእ እንኮልና ከይጸገብናዮ ኢና እቲ ግዜ ድውድእ። ረቢ መመላእታ ግበረልና። ኣሚን። جزاكم الله خير። طيب፣ ክቡራት ኣሕዋተይ፣ ክቡራት ኣሓተይ፣ ናይ ሎማዓንቲ መደብና بإذن الله تعالى ኣብዚ ክንውድእ ኢና። ኣብቲ ድሕሪ ጽባሕ ማለት እዩ፣ ድሕሪ ሓደ መዓልቲ ክንራኸብ ኢና بإذن الله سبحانه وتعالى። ክሳብ ሽዑ ረቢ ስብሓነሁ ወተዓላ ብሰላም ከራኽበና እንዳተተምነና፣ وصلى الله وسلم على نبينا محمد وعلى آله وصحبه وسلم. السلام عليكم ورحمة الله وبركاته. وعليكم السلام ورحمة الله. الفكر يا إنسان لو أطلقته.